እዋይ፣ እዛ ህዋ ከማን ደስ ክብለካ ሎማዓንቲ። እሞ ፍጹም ዓርከይ፣ ቢራ ዶ ንስተ? ኦይ፣ እንታይ ኢልናዮ ወደይ? ንዓይ ስዑይ ነገር ሕሸኒ። ከምኡ ይሓይሽልካ? እወ፣ እንታይ ደኣ ክዓብሰልና ኢለ። ኣነስ ኣፕረቲቮ ትኾነልና ኢለ። ክላስ ቅበል። እንታይ ዝተዓጸወ ሸፋት ኣለና እሞ ንሕና ደኣ ዕንጨይቲ ንቆርጥም ሰባት። ዕንጨይቲ ንቆርጥም ከ ኢልካና? እወ፣ ኖ። እንታይ ይመስለካ? ሰባት ክገብርዎ ንዝደልዩ ነገር መመኽነይታ እዮም ዝደልዩ። እዚ ኣፕራቲቮ ዶ ገለ ምባል ከኣ ቀትሪ ምድሪ ክሰትዩ ዝደልዩ ሰባት ዘምጽእዎ መመኽነይታ እዩ እምበር ካልእ ኣይኮነን። ፍጹም ዓርከይ። ናይ ብሓቂ። ደሓር ከኣ መስተ ዋላ ሙሉእ ሙሉእ ተተረፈ እውን ጽቡቕ እዩ። ሙሉእ ብሙሉእ? የስ። መስተ ምግዳፍ ብጀካ መኽሰብ እንታይ ክሳራ ኣለዎ? ዋታ እንታይ ኢኻ ኮንካ ፍጹም? ሓደ ሓደ ግዜስ ኣገዳሲ እዩ ዋ። ኣንታ ሄኖክ ዓርከይ፣ ኣብ ምንታይ ኣገዳስነቱ እስከ ረድኣኒ ሕራይ። ኣገዳስነቱ ደኣ እሞ ካልእ ዝተተረፈ ትዘናጋዕ ትሕጎስ ከማን ኣታ ፍጹም። ግድን ብመስተ ጥራሕ ዲኻ ክትዘናጋዕ ዘለካ? ሻሂ እናሰተኻ ክትዕልል ኣይትኽእልን? ክትዘናጋዕ ኣይትኽእልን? ትኽእል ኢኻ፣ ግን እንታይ ግን? ተዛረብ እምበር። ዋታ ተዛረብ እንታይ ኢኻ ኮንካ? ኣረድኣኒ፣ ተዛረብ። ብዘይ መስተ ክትዘናጋዕ ትኽእል እንዲኻ ፍጹም፣ ግን ሙሉእ ኣይኮነን። ኦኬ። ምሽ ኣለካ? ቁሩብሲ ምውቕ ክብለካ ኣለዎ ኖ? በርሃውሃው፣ እ? በል ኣነ ክነግረካ ሄኖክ ዓርከይ፣ እቲ ናይ ብሓቂ ሓጎስ ውሽጥኻ ደመንጨወ ክኸውን ኣለዎ። መስተ ዝፈጠሮ ሓጎስ ንጽባሒቱ ኣጣዓስ። ኣንታ ፍጹም ዓርከይ፣ ና፣ እንታይ ና፣ ኮንካ? ጽናሕ እንዶ፣ ኣወዳእኒ እሞ፣ ንምንታይ ኣጣዓሰካ መስለካ? ቀዳማይ፣ ካብ ደቅኻን ገዛኻን ተፈሊኻ ኣምሲኻ ኣለኻ። ካልኣይ፣ ገንዘብካ ከሲርካ ጸዋዋዕ ኢልካ ኣለኻ። ሳልሳይ፣ ጥዕናኻ፣ ክብርኻ ጎዲእካ ኣለኻ። ከምኡ ኣይኮነን? እወ፣ ይኹነልካ ዝሓወይ። ዝኾነ ነገር ንኣዝዝ። ናይ ሓፍተይ። ተኸሰቲ። ንዓይ ካፑቺኖ ዲሳ። ንዓይ ከ ጸባ። እዚ ዳ ዳዊት እንግዳ። ዳዊቶ። ወይ፣ ነጋ። ከመይ ዳዊት? ደሓን ዶ? ከመይ? ከመይ? እታ ፍጹም። መርሓባ። ደሓን ዶ? ደሓን ዶ? ሰላም ድዩ? ኣየ። ደሓን ደሓን ኢና። ደሓን። ሰባት ከኣ ኣብዚ እኒአ ነይረ፣ ኣጋጣሚ ይረኸብኩዎም። ደሓን። ንዓዶም ምሳና ኮፍ በል። ደስ ምበለኒ። ደሓን፣ ደሓን። ካልእ መዓልቲ። ይኾን ይሓይሽ? እወ። ኣነስ ደስ ምበለና ምሳና ኮፍ ተትብል። ኣነ እውን ደስ ምበለኒ። ቁሩብ ህውኽ ኢላ ኮይና እምበር። ሕራይ በልካ በልካ ተሓጒስና ኢና ኸ። ኦ፣ ሓጎስ ኩልና ሄኖጋ። ናይ ብሓቂ፣ ናይ ብሓቂ እብለካ ኣለኹ ዳዊት ሓወይ፣ ከምዚ ዓይነት ኣበርክቶ ክቕጽል ዘለዎ እዩ። ዝምስገንን ዝነኣድን ኢኻ። ሓኒ መቸም ፈቲና ንብል። ኖ፣ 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 እንታይ ደሓን ደኣ? ኣዝዩ ዓቢ እምበር። ትፈልጥ ዲኻ፣ ናብ ህዝቢ ዘሕልፎ ትምህርቲ እኮ ማእለያ የብሉን። እ? ቀጽሎ ጥራሕ፣ ቀጽሎ። ደሓር ከኣ ንሕና ኣብ ዝኾነ ነገር ከኣ ኣብ ጎንኻ ኣለና። እ? ኣነ ዓጊበ። ናይ ብልቢ እብለካ ኣለኹ፣ ዓጊበ። ቴንክ ዩ፣ ቴንክ ዩ፣ ሄኖገይ፣ ሄኖገይ። ቴንክ ዩ። ሕራይ ዳዊት ሓወይ። ኸላስ ኣጆኻ ኸኣ። ሕራይ። ኣጆኻ። ኦኬ። እ? ሕራይ በሉ፣ ብሩኽ መዓልቲ። ሕራይ ዳዊት ሓወይ። ናይ ምንታይ ናእዳን ወደሳን ደኣ እዩ እዚ ኩሉ? እምባእ። እንታይ ናእዳ ደኣ? እዚ እኳ ክውሕዶ ኣይፈለጥካን ዶ? እንታይ እዩ? እዚ ጽሒፍዋ ዘሎ መጽሓፍ ተኣምር እያ ተትሪኣ፣ ተኣምር። ቸት። መጽሓፍ ጽሒፉ? ተኣምር ዝኾነ መጽሓፍ ጽሒፉ እናበልኩ። ብዛዕባ እንታይ ደኣ ኮይና ወዲ? እዛ መጽሓፍ ብዛዕባ እንታይ መስለካ ትገልጽ? ሰባት ሕጉስን ዕዉትን ህይወት ምእንቲ ክመርሑ ክኽተልዎም ክትግብርዎም ብዛዕባ ዝግብኦም ነገራት እንድያ ትገልጽ። ፖእ! ክነግረካ ኣይክእልን። እንታይ ትብል ወደይ? እገርመካ እዩ። ጽቡቕ ህይወት ንኽትመርሕ፣ ሕጉስ ሓዳር ንኽህልወካ፣ ኣብ ደቅኻን ስድራ ቤትካን ክትገብሮም ዝግብኣካ ኣተኣላልያ እንድያ ትገልጽ። ዓቢ፣ ዓቢ፣ ዓቢ ዝኾነ ትምህርቲ እያ ትህበካ። እንታይ ደኣ ተኾንካ? እንታይ ደኣ ክንዲ ዝሰሓቕ? ኣየ ነጋዓቲ፣ እዛ ትብላ ዘለኻ መጽሓፍ ኣነ ፈጺመ ኣየንበብኩዋን። እ? እንታይ ኢኻ ትብል ዘለኻ? ኣይመንበብኩዋን እብለካ ኣለኹ። ዋ፣ እንታይ ኣብ ሓዳረይ ጸገም የብለይን ዲኻ ክትብለኒ ኖ፣ ኖ፣ ደሊኻ? ኖ፣ ኖ፣ ኖ። ከምኡ ማለት ኣይኮንኩን። እንታይ ደኣ እሞ ትሕዝቶኣ ከየንበብካ ነዛ መጽሓፍ እዚኣ ንዓይ እስከ? ዶስ ፍሉጥ ነገር ኢኻ ክትብለኒ ደሊኻ? ኖ፣ ከየንበብኩ ደኣ ከመይ ገይረ ክፈርዳ? እንታይ ደኣ እሞ ኾንካ? ዳዊት ስለ ዝጸሓፋ ጥራሕ ኣይመንበብኳን። እሞ ኸኣ ካልእ ከይከውንሲ ብዛዕባ ኣተኣላልያ ቆልዑን ኣመሰራርታ ጥዑይ ሓዳርን። እዋእ። ዎ፣ ብዛዕባ እንታይ ትዛረብ ከም ዘለኻ ፈጺሙ ኣይተረድኣንን። ዳዊት ብዛዕባ እዚ ትብሎ ዘለኻ ኣርእስቲ ክብሎ ዝኽእል ነገር ፈጺሙ፣ ፈጺሙ የብሉን እብለካ ኣለኹ። እንታይ ማለትካ እዩ ፍጹም? እዚ ሰብዚ ንሕብረተሰብ ዝጠቅም ፍልጠቱ፣ ዓቕሙ፣ ክእለቱ ኣበርኪቱ ኣሎ። ፍልጠት መጀመርታ ቅድሚ ዝኾነ ይኹን ካልእ ንመን ድዩ ክጠቅም ዘለዎ? ነቲ ፈላጢ እዩ ዘይኮነ። ሓቂ ዋላ ተጋግየ? ናዛ ዓርከይ፣ ናይ ፍልጠትካ ቀንዲ ተጠቃምን ረባሕን ንስኻ ጥራሕ ኢኻ ክትኮን ዘለካ። ዳዊት ግን ኣንጻር እዚ ጽሒፍዎ ኣሎ ትብሎ ዘለኻ እዩ። የስ። ሄሉ ሽኮር፣ ንስኺ እኮ ብኹሉ ነገራትኪ ፍልይቲ ፍጥረት ኢኺ። ዳዊተይ፣ ኣይከምኻን። ንስኻ እምበር ብኹሉ ነገርካ ፍሉይ። እብለኪ ኣለኹ፣ 24 ሰዓት እኳ እዩ ዋላ ካባኺ ክፍለ ዘይደሊ። እዋእ። በቃ ለይትን መዓልትን? እዋ። ዋላ እውን ካብኡ ዝውስኽ እንተዝህሉ ሰዓት ምወሰኽኩሉ። ዋላ ኣነ ከምኡ እየ ዳዊተይ ሽኮር። ከመይ ዲኺ እስኺ ኣስሊ? ሰበይቲ። ተጋዳይ። ኔክስት ዊክ ባጽዕ እንተኸና ከመይ ይመስለኪ? ባጽዕ? እዋ፣ ካብዛ ዓዲ ውጽእ ኢልካ፣ እንተደሊና ሆቴልና፣ እንተደሊና ባሕርና፣ ንዘናጋዕ፣ ንሕጎስ፣ ንድሰት፣ እንታይ ኣሎ? እውይ፣ ኣነ ሓጎስ ክትፈቱ ዳዊተይ። እንታይ ደኣ ደሊኺ? እንታይ ዋጋ ኣለዎ ኢልኪ ኢኺ? ዓለም እንትርፎ ሓጎስን ሰሓቕን እንታይ ዋጋ ኣለዋ ድዩ? ሓቅኻ ኢኻ ኔርካ ዳዊተይ ሽኮር። ግና ባባ እንዲ ሃርድ ኮይኑ ወደይ። ባባ እንተትሪኦ፣ እውይ፣ ከጽልኣካ መዓት እዩ። ኣበይ ውዒልኪ? ምስ መን ኣምሲኺ? ኣበይ ጸኒሕኪ? እዋእ፣ በጃኻ ኢለካ ካብ ባባ ኣይተፈጥረን። ብጣዕሚ እዩ ሃርድ በቃ። ናበይ ደለኺ? እንዳ መሓዛይ። እዚ እንዳ መሓዛይ ወዲ መሓዛይ ኣየድልየንን እዩ። ተብዝሕዮ ኣለኺ ይብለኪ ኣለኹ ኣነ። ክዳንካ ቀቀይርካ ውጽእ ውጽእ ምባል ኣየድልየንን እዩ ኢለኪ ዶ ኣይበልኩኽን? ኣታ ባባይ እንታይ ደሞ ገይረ እየ? ኣነ ኣየድልየንን እንተኢለኪ ኣየድልየንን እዩ። ተደሎ ኣነ ዘረባይ ዘይትሰምዒ ተኾንኪ ክሳብ ትሓንቂ ፍርጥ ከብለኪ ኣነ። የላ ኺዲ ተመለሲ ገዛ። እንታይ ደድሕሪ ሰብ ክዳንካ ቀቀይርካ ውጽእ ውጽእ ምባል። ብጣዕሚ እዩ ሃርድ በቃ። ዳዊተይ እንታይ ትሓስብ? ሄሉ ሽኮር፣ እንታይ ደኣ ሓሲበ? ንዓይ ኣይትሕብኣለይ፣ ንገረኒ ክኹርየ። እንተዘይነጊርካኒ ብሓቂ ዝኾነ። ኖ፣ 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 ኖ። ሄሉ፣ ኣነ ምሳኺ ከለኹ ደኣ እሞ እንተኾይነ እየ እሞ ክዝን ክብል፣ እ? ዳዊተይ ሽኮር። ከመይ ዲኺ? ኣስረካ። ሄሉ ሽኮር። ንሱ ደኣ ናይ ግድን ዳዊተይ ሽኮር። ናይ ግድን ከኣ እምበር። ሓራይ ከምኡ ገብረ። እንታይ ዝርኢ ዘለኹ? ዋ፣ ኣንታ እንታይ ዝርኢ ዘለኹ? ሰራዊት እንታይ ዝገብሮ መጽእ ኣሎ? ወዲ ዳዊት ትቐምጾ። እውይ። ገረገር ከእምን እዮም በቲ። እውይ ዳዊተይ። እቲ ክፋእ። ኣማሲኡ ኢኻ። ኣማሲኡ በዓልቲ ቤቱ ፎእ ኢላቶ፣ ደቁ ጸይኖሞ፣ ኩሉ ነገሩ ፋሕፋሕ ኢሉ። ሕጂ ምስ ሓዳሩ የለን ማለት? እንታይ ኢሉ? እንታይ ደቐ ጽቡቕ ነገራት ስለ ዘለዎ እዩ ሓዳሩ ክቕጽል። ዝሩግ እኮ እዩ፣ ትፈልጥ ዲኻ? ዳዊት ጸሓፎስ ኣነ ከንብቦ? እሞ ኸኣ ካልእ ከይከውንሲ ብዛዕባ ኣመሰራርታ ጥዑይ ሓዳር፣ ኣተኣላልያ ቆልዑ፣ እ? ግን እኮ ፍጹማይ፣ ሰብ ዝፈልጦን ዝገብሮን ግድን ሓደ ክኸውን ኣለዎ። የስ፣ ግድን ክኸውን ከ ኣለዎ እምበር። ግድን ኣይኮነን። ሰባት ፍልጠቶም ናብ ነብሶም ናይ ምትግባር ዓቕሞም ሓደ ክኸውን ኣይክእልን፣ ይፈላለ እዩ። እሞ ኣፉ ሒዙ ኸኣ ስቕ ብል። እንታይ ኣምጽኦ ብኣፍካ ጣቋ? ኣታ ፍጹም፣ ካብ ሕሉፍ ጌጋታቶም ተማሂሮም መምሃሪ ክኸውን ክገብሮ እኳ ክእል እዮም። እዚ ትብሎ ዘለኻ ካልእ ጽቡቕን ኣብነታውን ስራሕካ እዩ። ከም ናይ በዓል ዳዊት ግን ኣብ ሕሱር ነገር ጠንቀላዕላዕ እናበልካ ብኣፍካ ምጥቃው ቅኑዕ ኣይኮነን። ኣነስ ንተግባራቶምን ነቲ ኣበርክቶኦምን ፈላሊኻ ምርኣይ ይሓይሽ እየ ዝብል። ንስኻ ንባዕልኻ ኣብ ገዛኻ ሽጋራ እንዳሰሓብካ፣ ንደቅኻ ሽጋራ ኣይትስሓቡ ኢልካ ክትምዕድ ትኽእል? ብመስተ ተሰኒፍካ ወልደፍደፍ እንዳበልካኸ ሃሳይነት መስተ ክተረድእ ትኽእል? እዋ፣ ከመይ ጌርካ? መን ክሰምዓካ? መን ክቕበለካ? ዝኾነ ሞያ ናቱ ኢቲክስ ኣለዎ፣ ስነ ምግባር። ንሞያኻ ሞያዊ ስነ ምግባር እንተሓዊስካሉ ኢኻ ክብሪ ትረክብ፣ ተሓፋሪ፣ ቅቡል ትኸውን። ፖው። ንዓበል ሻሂና ዝሕል ኣሎ ጸባና።